ደረ ሕጂ እንታይ እንታይ ኢና ክንገብር? ሕጂ ደኣኒ 5 ኪሎ ሽጉርቲ ክንገብር ኢና። 3 ኪሎ ኮሚደረ፣ 4 ኪሎ ድንሽ ይኣኽለኒ እዩ ደሓን። ከምኡ ኸዓ ካውሎ ከድልየኒ እዩ። ጻዕዳ ሽጉርቲ፣ ጉዕ በርበረ፣ ስታትካ ገዛዝእ። ወይለ፣ እሞ ብሹቕ ኢና ከነግዕዛ ደኣ ኣይትብልኒ። ዋ፣ በርበረ ሓወይ ተደኾንካ። 3 4 ኪሎ እናገዛእኻስ ብሹቕ ኢና ከነግዕዛ ትብል? ካውሎ እንታይ ደሊኺ? ንዓናይ እሞኒ፣ ፍሩታ እውን፣ ፍሩታ ኸዓ ተወሳስኹና። ወይለ፣ ንዓናይ በል ሰሚዐልኪ ኣለኹ፣ ንዕሞ። ሰላም። ውዒሎም። ከመይ ውዒልካ? እንታይ ደሎ ሽጉርቲ? ሽጉርቲ ኸላስ። ትበለና ኢኻ? ኮሚደረ። ሲስተረይ፣ ሕጂ ደኣ እንታይ ኢና ክንጋብዘኪ? እዋይ፣ ገለ ነገር ክትጋብዘናስ ደስ ምበለና። ስፋልጣና ደኣ ኮይኑ እምበር። እሞ ጸገም ኣሎ። ኣይ፣ ከምዚ ኢልካስ ደስ ኣይብለካን። ሓንካል መዓልቲ ሰሪሓ እውን። እንታይ ኮይኑ ደስ ዘይብል? ስፋልጣ ንስኻ። ዋይ፣ ኣቲ ካልእ ነገር እዩ ዘሕፍር እምበር፣ ሳንጣ ትኹልኩልካ ምኻድ ደኣ ክሊእ ጥዕና ይጥራሕ። ዋህ። ያ ጀማዓ፣ እዛ ኣየር ናይ ዓድና እኮ። ኣታ እስማዒል። ከምኣ ኢልካ መውጽኢት ኣፍካ ጌርካያ እዛ ዘረባ፣ ክንደይ ግዜ ኢኻ ንፋስ ዓድና ዶ ኣየር ዓድና ክትብለና? ዝራ እሞ ተዛሪብካ ኣይኮነን፣ ጽሒፍካ እውን ዝውዳእ እኮ ኣይኮነን። እንተኾንካ ደኣ ተወልደ። ተወልደ እንታይ ድዩ ጸገሙ? እንታይ ጸገም ኣለኒ ኢለካ፣ ዋ። እስማዕ ግርማይ። ሰምዓካ ኣለኹ፣ ቀጽል ጥራይ። ነዚ ንዛረበሉ ዘለና ተወልደ ከስተማቕሮ ይክእል። እንታይ ኮይኑ ዘየስተማቕሮ? ካብዛ ዓዲ ወጺእካ ስለ ዘይትፈልጥ። ወላሂ። መቐረት ወጽባቐ ናይ ዓድና ክትፈልጥ እንድሕር ደሊኻ ደገ በጺሕካ ምጻእ። ኣብ ገሊኡ ሃገራት ብበረድ ምስ ከርደትካ፣ ኣብ ገሊኡ ኸኣ ብሙቐት ምስ መኸኽካ ኢኻ ዓድኻ ጥዑም ምዃኑ ትፈልጦ። ኣይትስሓቕ፣ እታ ልክዕ እየ ዝነግረካ ዘለኹ። ክላ ስቕ በል፣ እስኻስ እንቋዕ ምልእቲ ዓለም ኣይትርኣ፣ ኣይመስፈርካናን እስማዒል ዓርከይ። ካባኻ ላኪን ይሓይሽ። ነቲ ዝረኣኽዎ ከገናዝብ፣ ጸጋታት ዓደይ ክፈልጥ ኣኽኢሉኒ። ዝያድኡ ኸኣ ንኹሉ ዓለም ተዝሪኣ ዝያዳ ንዓደይ መድነኹ። እወ፣ ንሳ እያ እታ ሓቂ እኮ። ደይ ምርኣይ ነቲ ትውንኖ ጸጋታት ናይ ዓድኻ ምደይ ተስተማቕሮ እዩ ዝገብረካ። ደሓር ከኣ ኣብዚ ኬድካ ኬድካ ከምዚ ናይ ዓድና ዝጥዕም ንፋስ ወይ ምስ ዝኾነ ይኹን ዝሰማማዕ ኣይትረክብን ኢኻ። ኣታ በጃኻ ኢለካ እስከ ግደፈና፣ ቧዕ። እቲ ምድግጋሙ እዩ ልብና ኣሕቢጥና እምበር፣ እዚ ዶ ጠፊእና ኢልካና ኢኻ? እቲ ወላ እንታ መጅኑን ወላ እያ። ወላ ሚልዮን ግዜ ይደጋግሞ፣ ንስኻ እንታይ ጸገምካ? ወላ ደስ በሎ እንዶ ተፈነምሉ መዓልቲ። ቧዕ። ቧዕ፣ እንታይ ደኣ ክንገብሮ ኢና? ኣብዚ ሰሙን እዚ ሓደ ቀደም ዝፈልጦ ካብ ደገ መጺኡ ረኽቦ። ሕጂ ጠቕሊሉ ዝመጸ መሲልኒ፣ ኣሃ፣ ዓዲ ኣቲኻ ብሎ። ኣላ፣ ማይ ጮሎት ክሕጸብ መጺአ ብለኒ። ሕጂ ኣነ ስንብድ ኢለ ኸላስ፣ ኣሃ፣ ሓሚምካ ዲኻ? ከመይ ገይሩካ ብሎ። ሰብኣይ ተቐብል ኣቢሉ፣ ያ ሽማዒ፣ ካብ ኣብ ደገ ምቕማጥ ዝዓቢ ሕማም እንታይ ኣሎ ብለኒ። ስትረሰይ ወናፍቖተይ ከውጽእ መጽየ። እዛ ዓድና እታ ንባዕሉ ማይ ጮሎት እዩ ምስ በለኒ፣ ተተሓሒዝና ብናስሓቕ። ሓቁ እዩ። ሓቁ እዩ፣ ሓቁ። ካብዚ ዝዓቢ መግለጺ የለን። ወላሂ። ሲስተረይ፣ ጥዕምቲ ዶ እዛ ጽማቕ? ዘይመጠን። ንስኻ ከ ጽማቕ ዶ ትሰቲ? ደሓን፣ ደሓን። ንስኺ ተሰቲኽዮ፣ ዳርጋ ኣነ ዝሰትዮ። ሕሳብ ዲኻ ፈሪሕካ? ብሕሳብ ምፍራሕ እውን እኮ ኣገዳሲ እዩ። ትፈልጢ ዲኺ ሲስተር? ዋጋ እዛ በይንኺ ትሰትያ ዘለኺ፣ ፍሩታ ገዚእና ገዛ ተንወስዳ፣ ብውሑድ እየ ዝብለኪ፣ ሰለስተ ሰብ መስተ። እወ፣ ኣነ ጉድ ረኺበ። እሞ ብውሽጥኻሲ እንታይ ክገብር ኣምጻእክዋ እንዳበልካ ትጣዓስ ኣለኻ ዘርኣይ ሓወይ። ተውሳኸ። እሞ ኸኣ ንዓኺ። እንድዒ። ዋላ ንምንታይ 100 ናቕፋ ዘይኮን ዋጋ? ወረይ ዋጋ ኣሽሓት ይኹን። እሰይ፣ ይኣምነለይ። ንዓኺ ዘይኮነ ይኹን። ይኣምነለይ፣ ይኣምነለይ። ዋ። እዋን ዘይካየድ ኣለዎ፣ ዘይጣዕሳ። ኣሎ እስማዒል ዓርከይ። أهلا وسهلا يا أستاذ، يا أخي، كيفك؟ ከመይ ከ፣ ደሓን ዶ? تمام والله፣ እንታይ ክወጾ፣ ጽቡቕ። ግርም፣ ግርም። ድሕሪ ጽቡቕ ኣይትጠይቕ እዩ። ሓቅኻ መምህር፣ ድሕሪ ጽቡቕ ኣይትጠይቕ፣ ነገር ከይትጽይቕ እዩ ዝበሃል። ክንደይ ወጣም ድያ ዘላ መስለካ? እዚ ገሊኡ ሰብሲ ሓንሳብ ምስ ሓተተካ ጽቡቕ ምሽ ትብሎ፣ መመሊሱ ይደጋግመካ በስ። ደሓር ተገዲድካ ጸገም ትነግሮ። ወልሳዕ ጠዊቑ ጠዋዊቑ ገለ ነገር ከም ተንስዕ ይገብረካ። ወላሂ ወጣም። ኣበይ ደኣ ኣለኻ ሕጂ? ሕጂ ደኣ ምስ ሲስተረይ ኣስቤዛ ክንገብር ጸኒሕና ሻሂ ንሰቲ ኣለና። ያ ኡስታዝ፣ ወላሂ ንስኻ እኮ ንበይንኻ ኢኻ። ሕጂ ኣበይ ኣለና ኢልካ? እንታይ እያ ትብል ጓለይ? እዚኣ ዊንታና። ዊንታና ብሓንሳብ። እዚኣ ጥቓ ናጽማ፣ ጥቓ ኣብዚ ከባቢ ሜዳ ኤርትራ ዊንታና ትብል ኣላ ናጽማ፣ ኣብኡ ኣለና። ግርማይ ተሊ ይፈልጣ እዩ ደሓን። ኣይዋ፣ ግርማይ ኣሎ ምሳይ። ኣሃ፣ እንካ ርኸቦ። ኣሎ መምህረይ። መርሓባ ግርሜሶ፣ ከመይ ውዒልካ? ከመይ ደኣ፣ ከመይ ኣለኻ? ኣበይ ደኣ ኣለኻ? እታ በቕቲ ትማሊ ሻሂ ዝሰተናላ ዊንታና ኣብኣ ኣለና። ደሓን፣ ደሓን፣ ፈሊጠያ ኣለኹ። ንኺድ። ዊንታ እንዳ ጽማቕ እያ። ኦኬ። ኣንታ ሕጂ ከም ሲስተር ድዩ ዘሎ? ኣይዋ። ኣንታ ሰብ ዝምበሪ ሳንጣ ድዩ ቦርሳ እኮ ምርዳእ ኣቢና ኣሎስ። ከመይ ኢሉ ካብዛ እግራ ምፍላይ ኣብዩ? ትፈልጥ? ሰብኣይ ደድሕሪ ውሽሙ ኣይኺድ እምበር ደድሕሪ ሰበይቱ ተኸይዱ እንታይ ጸገም ኣሎ? ንሳ እታ ዘረባ። እዋ። ኣንታ ናዚ እኮ ንበይኑ እዩ። እንዳ ጠሓኒት ምሳዕ፣ እንዳ ምብጻሕ ምሳዕ፣ እንዳ በርበረ ተኸደት ምሳዕ። እዋ። ከምዚ ከሎ ድዩ እታ? ንስኻ ስለ ዘይትገብሮ እኳ እዩ ዓቐብ ኮይኑካ ዘሎ እምበር፣ ንሱ ንሰበይቱ እንተደይ ሓጊዙ መን ይሕግዛ? ወንሱ ንሰበይቱ እንተደይ ኣሰንዩ መን የሰንያ? መልስ። እንታይ ትም ትብል? ዘረባ ረኺበልካ ክዛረብ ከሎ? ሓቂ ሓይሽ ከኣ ኣይንኽእላን ኢና እምበሪ፣ እታ ቅንዕቲ እዛ መምህር ዝገብራ ዘሎ እያ። ኬፍ ደይ ንኽእላ እያ? ንኽእላን ፈረቓን ከማን። ክብሪ እኮ እዩ። ክብሪ ከኣ ፍቕሪ እዩ ዝወልድ ያ ጀማዓ እያ። ክላ፣ ክላ፣ በጃኻትኩም ኢለኩም። ፊዮሪ ገዛ ረእዮ። ኣንታ መምህር፣ ነዛ ሰበይቲ ናጽነት ዘይትህባ ኢኻ። ዋዕ፣ እንታወይቲ ሰበይቲ? ዋዕ፣ ሲስተር ገነት እምበር እንታወይቲ ሰበይቲ ደላትካ? ወይለይ፣ ኣይተረድኣንን። እንታይ ናጽነት ዶ ከሊአያ? ሚኒስተር። እዋ፣ እንድዒ፣ ንዓይ እውን ጋን ኮይኑኒ እኮ እዩ ዘሎ። ተወልደ ናጽነት ስኢነ ኢለካ ድየ ኣነ? ስለዚ ሲ፣ ተወልደ ጥራይ ዝፈልጦ፣ እስኺ ዘይትፈልጥዮ፣ ዝሰኣንክዮ ናጽነት ኣሎ ማለት እዩ። እንታይ ኢኻ ክትብል ደሊኻ? እስከ ብርህ ኣቢልካ ተዛረብ። ኣነ እንታይ እየ ክብል ደልየ ዘለኹ መስለኩም? ደቂ ኣንስትዮ ብባህሪአን ኣስቤዛ ክገብራ ከለዋ ወይ ንገዝአን ዘድልየን ነገራት ክገዝኣ ከለዋ ናጽነት የድልየን እዩ። መምህር ግን ኣብዚኣ ከረው ኣቢልካ ሒዝካ። እንታይ ማለት እዩ? እንዳ ኣስቤዛ ተኸደት ኣብዛ ጎድና ኣለኻ። እንዳ ጠሓኒት ተኸደት ምስኣ። እንዳ በርበረ ተኸደት ኣብዛ እዝና ለጊብካ። እዚ ናጽነት ድዩ እምበኣር? ኣንታ ተወልደ ነዚ ደኣ። ሕጂ በስ ኩልና ኣይንዛረብ። ሲስተር ባዕላ ክትምልሰሉ እያ። ኣነ ደኣ እሞ እታ ተወልደ ሓወይ፣ ዘርኣይ ሓወይ ምሳይ እንተሎ እኮ እዩ ዝያዳ ናጽነት ዝስምዓኒ። ግን በጃኺ፣ ከመይ ገይሩ ናጽነት ዝስምዓኪ? ዘይከውን ዘረባ እስኪ ትዛረቢ። ዘይከውን ኣይትበል። ከመይ ገይሩ ከም ዝኸውን ትነግረካ ኣላ። ዘረባ ወዳእያ። እንታይ ድዩ መሲልካ ተወልደ ሓወይ? በዓል ቤትካ እንተ ደኣ ምሳኻ ኣስቤዛ ዝገብር ኮይኑ፣ ናይቲ ትገዝኦ ኣስቤዛ ዋጋ ብማዕረ ኢኻ ትፈልጦ። ሽዑ ተረዳዲእካ፣ ተላዚብካ ኸኣ እቲ ንዓኻ ዘድልየካ ትገዝእ ማለት እዩ። ሓቀይ ዶ? ኣይዋ። በንጻሩ ናይዚ ኸኣኒ በዓል ቤትካ ናይ ኣስቤዛ ዋጋታት ዘይፈልጥ እንተ ደኣ ኮይኑ፣ ናይ ዕዳጋ ኸኣ ዝኾነ ይኹን ኣምር ዘይብሉ እንተ ደኣ ኮይኑ፣ ይእከል ኣይእከል ዝመስሎ ገንዘብ እዩ ገዲፉልካ ክኸይድ። ሽዑ እታ ኣደ ኣብዚኣ ኣብ ጭንቀት ትወድቕ። ከምዚ ብዙሕ ዝሃበካ ኸኣ ስለ ዝመስሎ፣ ተወዲኡ ኣሎ ኣስቤዛ ምስ በልካዮ፣ ትማሊ ዶ ኣይኮንኩን ሂበኪ? እንታይ እዋንኪ ወዲእክዮ? ኣይትሓስብን ዲኺ ኢልካ ኣብ ጭቕጭቕን ዕግርግርን እቶ። ባባ፣ ባባ፣ ነባ በል እዚ ምጭቕጫቕ እስኻ፣ ምጭቕጫቕ ኣድሕነና። ዋ። እቲ ምጭቕጫቕ እኮ ካብ ደይ ምርድዳእ ወካብ ደይ ምውሕሓጥ እዩ ዝመጽእ። ከምዛ ናይ እንዳ ስታዝ ላኪን ዝደለኻዮ ሓቢርካ ትውስን እንተኾይንካ፣ ምጭቕጫቕ የለዎ፣ ምግርፋጥ እዩ። ቻው። ኣማን። ኣይዋ። ሃሎ። አ? እሞ ደሓን ድዩ? ዋ። ኣብ ምንታይ እዩ? ብዙሕ ደም ከይድዋ? እሞ እንታይ ደኣ ጌርኩም? ሓሊበት? በሊ ሕራይ መጻኹ፣ መጻኹ። ደሓን ዲኻ ተወልደ እንታይ እዩ? እንታይ ናብ መልክና? እንታይ ተረኺቡ? እንታይ ጸገም? እንታይ ተረኺቡ? ኣንታ ኣብቲ ገዛውትና ኣሎ ዋላ ተዛሪብካ ዘይሰምዑ ስድታት ዝኾኑ ቆልዑ። እሞ ኸ? ነቲ ንእሽቶ ወደይ እናልካ ሕጂ ብደንጎላ ፈጊኦሞ ንሓሊበት ወሲደ ኣለኹ ሕክምና ትብለኒ ኣለኻ። ውይ፣ በስመ ኣብ ወመንፈስ ቅዱስ። እሞ ደሓን ድዩ? እንታይ እሞ ፈልጠልክኒ ኢኺ? እሞ ኣነ ክኸይድ። ከይደ ጥራይ በጃኻትኩም። እሞ ኣነ ካይደካ? ላ፣ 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 ምሳኻ ከይድ? ኣየድልኒ፣ ኣነ ከይደ። እ? ወይ ሳብ። ወይ ሽግር። ተወልደ፣ ንሱ እውን ኣብ ምፍጋእ ናይቲ ቆልዓ ተራ ኣለዎ። ዋ፣ እስማዒል። እንታይ ኢኻ ትብል ዘለኻ እስማዒል? ትዛረቦ ዘለኻ ይርድኣካ ኣሎ ዶ? ሽወያ ጽናሕ፣ ህድእ ወርግእ በሉ ከረድኣኩም። እስማዒል፣ ትርእዮም ዘለኻ እዞም ቆልዑ? ርእዮም እሞ እንታይ ክበሃሉ ከኣሉ እዚኦም? ኣዑዙ ብላህ። እዞም ቆልዑ ካብ ብሕጂ ሽጋራ። ዘሕዝን ይብለካ ኣለኹ። ኣካይድኦም ዘበለ ዝሩግ እዩ በቃ። ብላሽ። ትፈልጦም ዲኻ? ትፈልጦም ጥራይ እንታይ ኢኻ ትብል ዘለኻ? ቆልዑ ጎረቤተይ እንድዮም። ያ ተወልደ፣ እሞ ስለምንታይ ሱቕ ኢልካ ትሪኦም ኣለኻ? ዘይትምዕዶም ወዘይትመኽሮም? እንታይ ገደሸኒ? ደቅና እኳ ምዒድና ኣይከኣልና። ባዕለይ ክድፈር? ግደፉ እዞም ደቀይ፣ እዚ ትገብርዎ ዘለኹም ኣይጠቕመኩምን እዩ ምባልካ የኽብረካ እምበር እንታይ እየ ዝብል? ኣይ፣ ኣንታ እስማዒል፣ ወለዶም ምዒዶም ዘየስምዕዎምሲ ኣነ ምዒደ ከስምዖም? እ? ንዓናይ ጥራይ በጃኻ ኢልናካ ስቕ ኢልካ ዘይከውን ኣይትዛረብ። ኣኸ ደቂ ጎረቤት ማለት እኮ ደቅኻ ማለት እዩ። እቲ ቆልዓ ጎረቤት ክጋገ ከሎ ስቕ ኢልካ ከም ዘይናትካ ወከም ዘይውላድካ እንድሕር ርኢኻዮ፣ እዚ እዩ ሳዕቤኑ። እምበርከ ኣንታ እስማዒል፣ ደቅኻ ክጥዕዩ እንተ ደኣ ኮይኖም እኮ ኣብ ጎረቤትካ ዘለዉ ቆልዑ ክጥዕዩ ኣለዎም። ብዛዕባ ደቅኻ ትግደስ እንተ ደኣ ኮይንካ፣ ብዛዕባ መዛንኦም ከኣ ክትግደስ ኣለካ። ቆልዓ እኮ እቶም ዝወለድዎ ጥራይ ዘይኮኑ ወለዱ፣ እቲ ጎረባብቲ እውን ወለዱ ማለት እዩ። የስ፣ ንቆልዓ እኮ ወለዱ ጥራይ ዘይኮነስ ከባቢኡ እውን እዩ ዝዕብዮ እኳ ዝበሃል። እወ፣ ልክዕ፣ ሓቂ እንድዩ። ተወልደ ኣብ ምፍጋእ ናይቲ ቆልዓ ተራ ኣለዎ። ምኽንያቱ ተራ ናይ ደቅኻ ጥራይ ኣይኮንካን፣ ደቅኻ ጥራይ ኣይኮንካን እንታይ ኣሊ። እቶም ኣብ ከባቢኻ ጎረባብትኻ ዝርከቡ ቆልዑ ናቶም ናይ ምእላይ ዘለካ ሓላፍነትን ተሓታትነትን ጽቡቅ ጌርካ ደይ ምፍጻም ኣብዚ ደረጃ እዚ የብጽሓካ። ሰዋ። ሰበስ። ቻው።